ምዕራፍ 16 ሰንበት መስሐለፈት ማርያም መግደላዊትን ማርያም አዳ ያዕቆብን ሰሎሜን ንስጋ ኢየሱስ ኪቀብአ ሙኡዝ ሽቱ አደጋ በታ ቀዳመይቲ መዓልተ ሰሙን ንግሆ ፀሓይ ክትበርቕ ከላ ናብቲ መቃብር ከዳ ንሓድሕደን ከዓ ነቲ እምኒ ካብቲ ኣፍ መቃብር መን ክግልብጠልና እዩ ይበሃሃላ ነበራ እቲ እምኒ ኣዝዩ ገዚፍ ነበሮ እሞ ንላዕሊ ቢለን እንተጠመታ ተገልቢጡ ረኣያኦ ናብቲ መቃብር ኣትየን ከዓ ጻዕዳ ክዳን ዝተኸድነ በጽሒ ኣብ ወገን የማን ተቐሚጡ ምስ ረኣያ ኣዝየን ሰንበዳ ንሱ ግና ኣይትሰንብዳ ንስኻትክንሲ ነቲ ዝተሰቕለ ኢየሱስ ናዝራዊ ኢኽን እትደልያ ዘሎኽን ተንሲኡ እዩ ኣብዚ የሎን እታ ኣብኣ ዘንበርዎ ቦታ እንሃ ስለዚ ኺዳ ንደቀ መዛሙርቱን ንጴጥሮስን ናብ ገሊላ ኺቕድመኩም እዩ ከምቲ ዝበለኩም ከዓ ኣብኡ ኽትርእይዎ ኢኹም ኢልክን ንገራኦም በለን ራዕድን ስምባድን ሒዝወን ነበረ እሞ ካብታ መቓብር ወፂአን ሃደማ ፈሪሄን ስለ ዝነበራ ኸዓ ንሓደ እኳ ኣይነገራን በታ ቐዳመይቲ መዓልቲ ናይ ሰሙን ንግሆ ምስ ተንስአ ነታ 7 ኣጋንንቲ ዘውፅኣላ ማርያም መግደላዊት ቅድም ተረአያ ንሳ ድማ ከይዳ ነቶም ምስኡ ዝነበሩ ኪበኺዩን ኪጉህዩን ከለዉ ነገረቶም ንሳቶም ግና ኢየሱስ ሕያው ምዃኑን ንኣኣ ኸም ዝተረአያን ሰሚዖም ኣይኣመኑን ድሕርዚ ኢየሱስ ንኽልተ ኻብኣቶም ናብ ሃገረ ሰብ ኪኸዱ ኸለዉ ኣብ መገዲ ብኻልእ መልክዕ ተረአዮም ንሳቶም ከዓ ተመሊሶም ነቶም ካልኦት ነገርዎም እንተኾነ ንኣኣቶም እውን ኣይኣመንዎምን እንሆ ነቶም 11 ኣብ ማኣዲ ተቐሚጦም ከለዉ ተረአዮም ነቶም ምስ ተንስአ ዝረአይዎ ኣይኣመንዎምን ነበሩ እሞ ብዘይ ምእማኖምን ትርልቦምን ዘለፎም ከምዚ እውን በሎም ናብ ኵሉ ዓለም ኪዱ ንብዘሎ ፍጥረት ከዓ ወንጌል ስበኹ እቲ ዝኣመነን ዝተጠምቀን ኪድሕን እዩ እቲ ዘይኣመነ ግና ኪኹነን እዩ ነቶም ዘይኣምኑ እዚ ምልክት እዚ ኪስዕቦም እዩ ብስመይ ኣጋንንቲ ኺየውፅኡ ብሓድሽ ቋንቋ ኸዓ ኺዛረቡ ኣትማን ኪሒዙ ዚቐትል እንተ ሰተዩ ኸዓ ኸቶ ኣይኪጐድኦምን እዩ ኣእዳዎም ኣብ ሕሙማት ኬንብሩ ንሳቶም እውን ኪሓውዩ እዮም ጐይታና ኢየሱስ ነዚ ምስ ተዛረቦም ናብ ሰማይ ዓረገ ኣብ የማን ኣምላኽ እውን ተቐመጠ ንሳቶም ድማ ወፂኦም ኣብ ኵሉ ሰበኹ ጐይታ ኸዓ ምስኣቶም ይዓይ ነቲ ቓል እውን በቲ ዘየሰንዮ ተኣምራት የጽንዖ ነበረ ኣሜን።